ከም ዝብል ቃል ድምፂ ሰማዕ ኣለኹ። ከም ዝብል ድምፂ ሰማዕ ኣለኹ። እቶም ሞትካ ዝደልዩ፣ እንታይ ዝብል ቃል ኣምላኽ? ነቲ ህፃን ዝደልዩ ሲ ሞይቶም እዮም እሞ ተመሊስካ እንታይ ግበር ኢልዎ? በዓልካ ኣብዕል ኢልዎ። ኣሜን፣ ኣሜን። ነብስኻ ዝደልዩ ሞይቶም እዮም ይብለካ ኣለኹ። ሓዳርካ ዝደልዩ ሞይቶም እዮም ይብለካ ኣለኹ። ደቅኻ ዝደልዩ ሞይቶም እዮም ይብለካ ኣለኹ። ነገርካ ዝደልዩ ሞይቶም እዮም ይብለካ ኣለኹ። ኣላዛካ ዳላባ ሃዳላባ ድያ። ነቲ ህፃን ዝደልዩ፣ ሓዳርካ ዝደልዩ፣ ነብስኻ ዝደልዩ፣ ደቅኻ ዝደልዩ፣ እወ፣ ሞይቶም እዮም ይብለካ ኣለኹ። ሞይቶም እዮም ይብለካ ኣለኹ። ፋይናንስኻ ዝደልዩ፣ በረኸትካ ዝደልዩ ሞይቶም እዮም። ኣሜን በለኒ። ግዲ የብልካን፣ ኣሜን በለኒ። ሳዳጋሃሎስ፣ ኢኮኖሚኻ ዝሓዙ፣ ሰላምካ ዝሓዙ፣ በረኸትካ ዝሓዙ፣ ናትካ ጽቡቕ ዝሓዙ ጸላእትኻ ሞይቶም እዮም። ጸላእትኻ ሞይቶም እዮም። ጸላእትኻ ሞይቶም እዮም። ጸላእትኻ ሞይቶም እዮም። ሸዲግላ ዛባላ ባዲያ ላባዲያ ላቦስ ላዛካዲላ ባሃዳስያ። እቶም ነፍሰይ ዝደልዩ ሞይቶም እዮም እስኪ በሉ። እቶም ነፍሰይ ዝደልዩ ሞይቶም እዮም። ግዲ የብልካ። ኣነ ሕጂ ትንቢት እየ ዝዛረብ ዘለኹ። ትንቢት እየ ዝዛረብ ዘለኹ። ነፍስኻ ዝደልዩ ሞይቶም እዮም። ሓዳርካ ዝደልዩ ሞይቶም እዮም። ጥዕናኻ ዝደልዩ ሞይቶም እዮም። ደቅኻ ዝደልዩ ሞይቶም እዮም። ኧረ ግዲ የብልካን፣ ኣሜን በለኒ። ዣዛጋዲ ባህላ ዞሞስ ቬርዳሉ ባህድያስ። የስ፣ ህዱእ መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ኣምላኽ ንዓና መዕቆቢናን ሓይልናን እዩ። ብጸበባ ኸዓ ፍጡን ረድኤትና እዩ። ሃሌሉያ። ሃሌሉያ። ዲያብሎስ እቲ መጻርርትኹም ወዲቑ እዩ። ዲያብሎስ እቲ መጻርርትኹም ወዲቑ እዩ። እቲ ነፍሰኹም ዝደሊ ዲያብሎስ ወዲቑ እዩ። እቲ ነገርኩም ዝደሊ ዲያብሎስ ወዲቑ እዩ። እቲ ሓዘንኩም ዝደሊ ሰይጣን ወዲቑ እዩ። እቶም ውድቀትኩም ዝደልዩ ኣጋንንቲ ወዲቖም እዮም። ኣታ ኣሜን ክሰምዕ፣ ኣሜን ክሰምዕ። ሸይ! ክብሪ ንበካ ኣለና። ናይ ዘለኣለም ኣምላኽ ኣቦና እግዚኣብሔር። እዚ ሰንበት ንግሆ ከዓኒ ክነምልኸካ፣ ድምፅኻ ክንሰምዕ ዕድል ስለ ዝሃብካና ስምካ ይባረኽ። ኣብቲ መንፈስ ጎይታ ዘለዎ ኣብኡ ሓርነት ኣሎ እሞ፣ ብሓርነት ክንሰምዕ፣ ብሓርነት ከዓ ክንዛረብ መኣዲ ቃልካ ባርኸልና። እቶም ንዛረብ እግዚኣብሔር ኣቦ ብመንፈስካ ዝበልከና ጥራይ ክንብል፣ እቶም ንሰምዕ ከዓኒ ብጥዑይ ኣሰማምዓ ክንሰምዕ፣ ብመንፈስ ክንሰምዕ፣ ብመዓልቲ ጎይታ ከዓ ብመንፈስ ኮንኩ ከም ዝበለ ባርያኻ ብመንፈስ ክንከውን እጽሊ ኣለኹ። ኣየራትና ስለ ዝገዛእኻዮ ስምካ ይባረኽ። ብኢየሱስ ክርስቶስ ሕያው ስም። እግዚኣብሔር ጣቕዒት እልልታ ክንቦ ኢና። ኣምላኽ ዝተመስገነ ይኹን። ኢየሱስ ንዘለኣለም ጎይታ እዩ። ኣሜን ድዩ? ዋው። እግዚኣብሔር ሲ ዝጨንቆ ነገር ስለ ዘየለ፣ ዝሰኣኖ ነገር ከዓ ስለ ዘየለ፣ ኣብ ድላዩ ግዜ፣ ኣብ ድላዩ እዋን፣ ኩነታትካ ከም ድላዩ ይኹን፣ እሱ ይዛረብ እዩ። ኣሜን በለኒ። ኣምላኽሲ ኩነታትና ኣፍሪህዎሲ ካብ ምዝራብ ዓዲ ይውዕልን እዩ። ነገራትና ኣስጊእዎ፣ ነገራትና ኣሰንቢድዎ፣ ኣምላኽሲ እንታይ ይብልን እዩ? ስቕ ኣይብልን እዩ። ኣምላኽ ኢሉ ብዙሕ ሰኣን ብብዙሕ መገዲ እንታይ ገበረ ኢሉ? ተዛረበ ኢሉ። ናይ እግዚኣብሔር ዘረባ ብዙሕ ሳዕ እዩ፣ ብብዙሕ መገዲ ኢኻ። ኣንታ ኣሜን ክሰምዕ እባ። ሕጂ እንታይ ድዩ ሃይማኖት ስለ ዝለመድና እኮ እዩ። ስብከት ጥራይ ስለ ንጽበ እኮ እዩ። ኣምላኽ ዋላ ብመዝሙር ይዛረበካ እዩ። ኣምላኽ ዋላ ብሰላምታ ይዛረበካ እዩ። እንድሕር ከይደ ሰላም ኢለያሲ እግዚኣብሔር ክዛረባ ይኽእል እዩ። ኣምላኽ ብብዙሕ መገዲ እዩ ዝዛረብ ይብለካ ኣለኹ። ክንደይ ነትኩም ሕጂ ብመዝሙር እግዚኣብሔር፣ ሕጂ ኣሕዋትና ክዝምሩ ጸኒሖም፣ ክንደይ ተዛሪብኩም እግዚኣብሔር? ራእይ ብብዙሕ መገድን ብዙሕ ሳዕን። ኣብ ሓድሽ ኪዳን ከዓ ዝገርም እዩ። በቲ ወራሲ ኩሉ ዝገበሮ ወዱ። ፓስተረይ፣ እግዚኣብሔር ድሕሪ ክርስቶስ ዘረባ ዝበሃል የብሉን። ወዱ እዩ። ክርስቶስ ናይ መጨረሽታ ናይ እግዚኣብሔር ዘረባ እዩ። ኣሜን ክሰምዕ በጃኹም። ኣብቲ ዳሕራይ ዘበን ግና ንዓና በቲ ወራሲ ኩሉ ዝገበሮ፣ ብኡ ገይሩ ከዓ ንዓለም ዝፈጠራ ወዱ ገይሩ እንታይ ገበረና? ተዛረበና። ኣታሳ ሃሌሉያ። ስም ኣምላኽ ይባረኽ። ስለዚ እግዚኣብሔር ሎሚ ከዓ ክዛረበና እዩ ክብል ኢለ እየ። እስኪ እግዚኣብሔር ክዛረበኒ እዩ በሉ። እግዚኣብሔር ክዛረበኒ እዩ በሉ። ወንጌል ዮሃንስ ምዕራፍ 14 ጥቕሲ 1 ኢና ሎማዓንቲ ንምሃር። እግዚኣብሔር ዝተመስገነ ይኹን። ወንጌል ዮሃንስ ምዕራፍ 14፣ እግዚኣብሔር ዝተመስገነ ይኹን። ኩልኻትኩም ትፈልጥዎ ናይ ሓድሽ ኪዳን ጥቕሲ እዩ። ከምዚ ኢሉ፣ ልብኹም ኣይሸበር፣ ብኣምላኽ እመኑ፣ ብኣይ ከዓ እንታይ ግበሩ? በልዋ በጃኹም ምሳይ። ልብኹም ኣይሸበር፣ ብኣምላኽ እመኑ፣ ብኣይ ከዓ እመኑ። እዚ ምዕራፍ እዚ ጎይታ የሱስ ክርስቶስ ድሕርቲ ናይ መጨረሽታ መኣዲ ዝበልዕሉ፣ ድሕርቲ መጨረሽታ መኣዲ ዝቆረሰሉ ምስ ሃዋርያት ድሕሪኡ ዝተዛረቦ ዘረባ እዩ። ኣብ ቅድሚኡ መስቀል ኣሎ፣ ኣብ ቅድሚኡ ሞት ኣሎ፣ ኣብ ቅድሚኡ ዘፍርህ ነገር ኣሎ፣ ኣብ ቅድሚኡ ዘፍርህ ጽዋዕ ኣሎ። ናብ ቀራንዮ ይኸይድ ዘሎ። ናይ መጨረሽታ ድራር ጎይታ በሊዖም እዮም። ናይ መጨረሽታ ፋሲካ ኣብዒሎም እዮም። እንታይ እዩ ዝብሎም ዘሎ እዚ ምዕራፍ እዚ? ልብኹም ኣይሸበር፣ ብኣምላኽ እመኑ፣ ብኣይ ከዓ እመኑ። ኣሜን ክሰምዕ። ሕጂ ሃዋርያት ብጣዕሚ ተገሪሙ። ከመይ ገይሩ እዩ? ምክንያቱ ምዕራፍ 11 ከይድና ክንሪኦ ከለና ወንጌል ዮሃንስ ናይ ዓወት ምዕራፍ እዩ። መን ኣሎ ኣብ ህይወቱ ሲ ምዉት ክትስእ ዝረኣየ ሰብ ኣሎ ኣብዚ ቦታ? ሞይቱ ሲ ዝተስአ ሰብ ዝረኣየ ሰብ ተሎ ኢድ ክርኢ፣ ዋላ ዝሰምዐ ሰብ፣ ጎረቤትኩም ገለ የለ። ምዕራፍ 11 ኣልኣዛር ዝበሃል ፈታዊ የሱስ ክርስቶስ ሞይቱ፣ ማርታን ማርያምን ዝበሃል ኣሕዋት ነይረንኦ። ክርስቶስ ከዓኒ የፍቅሮ ነይሩ እዩ። ዋ፣ ክርስቶስ ዘፍቅሮ ከዳ ይመውት ድዩ ወደይ? ፓስተር፣ እግዚኣብሔር እንዳፍቀረካስ ናብ ሞት ሰደካ? ብጣዕሚ ዝገርም እዩ። የፍቅሮ ነይሩ ይብል እሞ ግን ከዓ ሓሚሙ ይብል ከዓ። የፍቅሮ ነይሩ ይብል እሞ ሞይቱ ከዓ። ሞይቱ ከዓ ንሲ ኣርባዕተ መዓልቲ ገይሩ። ሕጂ ምዕራፍ 11 እግዚኣብሔር መፂኡ ከም ትፈልጥዎ ኣተሲእዎ። ናይ ዓወት ምዕራፍ እዩ። ሞት ተሲኡ ሲ ብዘሎ ኣይሁድ ሰሚዖም ተሓጒሶም፣ ብዘሎ ኣይሁድ ከዓኒ በቲ ዝገበሮ ተኣምራት ተሓጒሶም ብኡ እንታይ ገይሮም እዮም? ኣሚኖም እዮም። ኣንታ ክንደይ የፍቅሮ ነይሩ እዩ። ክበኪ ዝኸይድ ዘሎ ምስ ናብቲ መቃብር ምስ ከደ ሲ ክንደይ ክንደይ የፍቅሮ ነይሩ እዩ፣ ክበኪ እኮ እዩ ድኸድ ዘሎ ኢሎም ስጋዕ ዝሓስቡስ፣ ግን ንሱ ግና ኖ፣ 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 ኣነ ክበኪ ኣይኮንኩን፣ ከተስእ። ክርስቶስ ናይ ትንሳኤ ጎይታ እዩ። ናይ ሕማም ጥራይ ጎይታ ኣይኮነን፣ እንኮላይ ናይ ሞት ጎይታ እዩ። እንኮላይ ናይ ዝተቐብረ ጎይታ እዩ። ሎሚ መልእኽቲ ኣለኒ። ምናልባት ነገርኩም ዝሓመመ፣ ነገርኩም ተስፋ ዝቆረጽኩምሉ፣ ዝቐበርኩሞ ዝሞተ ነገር ኣሎ። ክርስቶስ ናይቲ ዝሞተ ኮላይ ጎይታ እዩ። ኣሜን በለኒ፣ ግዲ የብልካ። ሕጂ ምዕራፍ 11 ናይ ዓወት ምዕራፍ እያ። ምዕራፍ 12፣ ንምዕራፍ 12 ከዓኒ ሓንቲ ማርያም ትበሃል፣ ሞዛ ሓወይ፣ መፅያ፣ ዘለዎ ኣካውንት ሒዛ መፅያ፣ ኣብ እግሪ የሱስ እንታይ ገይራቶ? ሴራቶ፣ ሴራቶ። ሕጂ ረኣይዎ፣ እቲ ክስታይ ክርእየኩም ደልየ፣ እተን ቅንያት ክርእየኩም ደልየ። ምዕራፍ 12 ሽዑ ሽቶ ተገይሩሉ፣ እግሩ ብፀጉሩ ተደሪዙ፣ መስዋዕቱ ተነጊሩ። ገሊኦም ሃዋርያት ከዓኒ እንታይ እዩ ዝገብር ዘሎ? ጓልሲ ብጨጉሩ እንዳደረዘቶ ስቕ ኢሉ ይርኢ ገለ ኢሎም ማለት እዩ። ገሊኦም ከዓ እቲ ጨናሲ ተሸይጡ ንብዙሓት፣ እስኪ ብዙሓት ድኻታት በሉ። ብልቦም እኮ እዩ ከምዚ ዘሎ። ብልቦም ከዓ ገሊኦም እንታይ፣ ከመይ ገይሩ ብጨጉሩ ገይራ እግሩ እንዳደረዘ ዝብሉ ኣለዉ እኮ፣ ኣይተፃሓፈን ኮይኑ እምበር ኣለዉ። ምክንያቱ ከማና ሰባት እንድዮም። ኣይመስለኩምን? እዛ ሰበይቲ እዚ እንታይ እያ ክትገብር ዘላ? ናታ ዲስታንስ ዘይትሕሉ እያ። እንታይ እያ? ገለ ዝብሉ ኣለዉ። ሃዋርያ ኣይፀሓፈልና፣ ኣይፀሓፈልና። ግን ኣለዉ፣ ከማይን ከማኻትኩም ስለ ዝኾኑ። ንሕና ንዛረብ እንዲና ምሽ? እንታይ እዩ ዝገብር ዘሎ? ጎይታ ከዓ ሰሚዕዎም። ድኻታትሲ ኩሉ ግዜ ምሳኻትኩም ኣለዉ። ምዕራፍ 13 ዝገርም ምዕራፍ እዩ። ጎይታ ከምዚ ኢልዎም፣ ክኸይድ ኢልዎም። ናበይ? ክኸይድ እየ። ክኸይድ እየ። ናብቲ ኣነ ዝኸዶ ከዓ ሕጂ ንስኻትኩም ክትከዱ ኣይትኽእሉን ኢኹም። ናብቲ ሕጂ ኣነ ዝኸዶ ክትከዱ ኣይትኽእሉን ኢኹም። እቲ ክስታይ ለሚድና እኮ ኢና፣ ዘይትሕቶ ኣለኹም። ቁሩብ ዋላ ዓው ኣብለለይ እንድሕር ከምዚ ክገብሮ ሰብ ደለኹ እየ። እግዚኣብሔር ዝተባረኸ ይኹን። ኢየሱስ ክርስቶስ ጎይታ እዩ። ካልእ ከዓ ከምዚ ኢልዎም፣ ካባኻትኩም ከዓ ኢልዎም፣ ካብዚ ምሳይ መኣዲ ዝበልዕ ዘሎ ካልእ ከዓኒ ሓደ ሰብ እንታይ ክገብረኒ እዩ? ከትሕዘኒ ኢልዎም። ምዕራፍ 13 እዩ። ሕጂ በቃ ተጨኒቖም ሃዋርያት፣ እንታይ እዩ ዝዛረብ ዘሎ? ጽቡቕ ጸኒሕና፣ ኣብዚ ብዛዕባ ሞይቱ ሰሌብሬት ንገብር ጸኒሕና። ብዛዕባ ናይ ጨና ክንዛረብ፣ ሕጂ ከዓስ ክመውት እየ? እንታይ ሞቱ? ምክንያቱ እቶም ሃዋርያት እንታይ እዮም ዝጽበዩ ዘለዉ? ሓደ እዋን መንግስቲ ክተኽለሎም እሞኒ፣ ገሊኦም ብየማን ክኾኑ፣ ገሊኦም ከዓ ብጸጋም ክኾኑ፣ ገሊኦም ከዓ ሚኒስተራት ክኾኑ እዮም ዝጽበዩ ዘለዉ። እንታይ ሞቱ? ዋና ዓባ፣ ናበይ ክትመውት? ኸይደ። ናብቲ ኣነ ዝኸዶ ከዓ ንስኻትኩም ክትከዱ ኣይትኽእሉን ኢኹም። እቲ ዘሰንብድ ነገር፣ እቲ ልብኻ ዘፍርህ ነገር ከዓኒ፣ ካብ ማእኸልኩም ምሳይ መኣዲ ዝበልዕ ከዓኒ ኣሕሊፉ ክህበኒ እዩ። ሕጂ ሕሰቡ እሞኒ፣ 12 ሰብ ኣለዉ። ሽም ነጊሩ ከ ዘየገላግሎም። ጎይታስ ሓደ ሽም ጽዋዕ ኣቢሉ ክስቶ ኢሉ ክንዲ ዝገላግሎም፣ ሓደ ካባኻትኩም ምስ በሎም ኩሎም ተረቢሾም። ኩሎም ተረቢሾም። መን ኮን ይኸውን? ንጎይታና ዘትሕዞስ መን ኮን ይኸውን? ልቦም ተጨኒቑ፣ ልቦም ተሸቢሩ፣ ፈሪሆም። መን እዩ ዝኸውን? ከድኩም እቲ ምዕራፍ ክተንብቦ ከለኹም፣ ጎይታ የሱስ ክርስቶስ ብቀዳማይ ፓስተር ክምህረና ከሎ ከምኡ ይብል ነይሩ፣ ምሽ? ቀረባ ዝኾኑ ሰባት ኣለዉ፣ 70 ኣለዉ። ድሓር ናበይ ይኸይድ? ኣብ 12፣ ድሓር ከዓ ናብ ሰለስተ። ሰለስተ ኣለዉ። ካብቶም ሰለስተ ከዓ ሓደ ኣሎ፣ ናብ ኣፍ ልቢ ዝቐርብ። እቲ ሃዋርያ፣ እዚ ሃዋርያ ዮሃንስ ቀረባ እዩ ንጎይታ። ሕጂ ከይዶምሲ ንዓኻ ቀረባ እዩ። ኣብቲ ልቡ ድግፍ ክትብል ከለኻሲ ሕተቶ እስኪ መን እዩ? ጴጥሮስ ዶ ይኸውን? እንድርያስ ዶ ይኸውን? መን ኢልካ ባሕተተልና ኢሎም ተጨኒቖም እኮ እዮም። ኣየጨንቐኩም? 12 ሰብሲ ምስኡ እንዳበልዑ፣ እቲ ይሁዳ ከዓ ፋይናንስ ሚኒስተር እዩ፣ ገንዘብ ሒዙ ዝኸይድ እዩ። ፋይናንስ ሚኒስተር እስኪ በሉ። በዓል ገንዘብ እዩ። ሕጂ የሱስ ንዕኡ ክትጥርጥሮ ኣይትኽእልን ኢኻ። ገንዘብ ዝኣክል ሂብካ እዩ። ሞዛ ሓወይ፣ ገንዘብ ሂብካዮስ ከመይ ኢልካ ጥርጥሮ? ኣይከኣልን እዩ። ፍጹም ኣይከውንን እዩ። ገሊኦም እዚ ጴጥሮስ እዩ ዝኸውን፣ ህውኽ እንድዩ። ንሱ እዩ ዝኸውን። ገሊኦም ኣብቲ ውሽጦምሲ ክትዕ ፈጢሮም። ሓተተልና። መን እዩ? ልብና ተጨኒቑ ኣሎ። ልብና ተረቢሹ ኣሎ። መን ኮን ይኸውን እንዳበሉ። ሳልሳይ ዝገርም ነገር፣ ጴጥሮስ ጎይታ ኢልዎ፣ ብፍጹም፣ ብፍጹም። እዚኦም ኩላ፣ እዛ 11 ዋላ ተኸሓድካ፣ ኣነ ኖ፣ ኖ ወይ፣ ምሳኻ ክመውት ኢልዎ። ምሳኻ ክመውት እየ፣ ስጋዕ መጨረሽታ ኩሎም ተሓደግኩ፣ ኣነ ኣይሓድገከን፣ ኖ፣ ኖ ኢልዎ ኻ ጎይታ። ንስኻ እሞ ኢልዎ። ሰለስተ ግዜ ክትክሕደኒ ኢኻ ኢልዎ። ደርሆ ስጋዕ ዝንቁስ ሰለስተ ግዜ። ሃዋርያት በቃ፣ በቃ ሕጂ ወዲቖም። ጴጥሮስ ተቋቋሙ፣ በቃ ተወዲኡ በቃ ኢሎም። እንታይ ኢና ክንከውን? በቲ ክኸይድ የብለና። በቲ ክትተትሕዙኒ ኢኹም ይብለና። ሕጂ ኸዓ ጴጥሮስ ከዓ ክሕድ እዩ። ጴጥሮስ ከዓ ገዲፍና ክኸይድ እዩ። በቃ እሞ ስኢልና ኢና ሰዓብና እዩ። ቸው ኢልና ኢና። ነገር ተበላሽዩ እዩ። ሕጂ ኣብዚኣ እያ ትመጽእ ምዕራፍ 14። ድሕሪ እዚኣ እያ ትመጽእ። ድሕሪ እዚኣ ሽዑ ከምዚ ኢልዎም፣ ተረቢሾም እዮም። ኣነ ሎሚ ንሓደ ሰብ መልእኽቲ ኣለኒ። ንሓደ ሰብ ዝኸውን መልእኽቲ ኣለኒ። ንሓደ ሰብ ዝኸውን ትንቢት ኣለኒ። ነገርካ ክንደይ ተረቢሹ ኣሎ። ነገርካ ክንደይ ተጨኒቕካ ኣለኻ። ብነገርካ ክንደይ ጭንቀት፣ ክንደይ ምርባሽ፣ ክንደይ ጸበባ ትሓልፍ ኣለኻ ብዘየገድስ፣ ናይ እግዚኣብሔር ቃል ከምዚ ይብለካ ኣሎ፣ ልብኹም ኣይሸበር፣ ብኣምላኽ እመኑ፣ ብኣይ ከኣ እመኑ። ኣይትሸበሩ። ኣምላኽ እንታይ ይገብር ኣሎ ይፈልጥ እዩ። እግዚኣብሔር ኣብ ሰማይ ኮይኑ እንታይ ይሰርሕ ኣሎ ይፈልጥ እዩ። ብጣዕሚ ተረቢሽኩም ይርእየኩም ኣለኹ። ብጣዕሚ ተሸጊርኩም ይርእየኩም ኣለኹ። ግናኸ ኣይትሸበሩ። ልብኹም ኣይጨነቕ። ጴጥሮስ ተኸሓደ ይኽሓድ። ይሁዳ እንተ ከምቲ ተገበረ ይግበር። እስኻትኩም ግና ብኣምላኽ፣ ሰብ ኣሎ ድዩ እዚ ጉባኤ? ብኣምላኽ እመኑ። መለክዒና እቶም ቅድመና ዝጸንሑ ሃዋርያት ኣይኮኑን። ናይ ህይወትና መለክዒ፣ ንህይወትና ንልክዓሉ መለክዒ ክርስቶስ የሱስ እዩ። እቲ ወዲ ኣምላኽ እዩ። እቲ ኣብ መስቀል ምእንታይ ምእንታኻን ዝወዓለ እዩ። ስለዚ ከምዚ ኢልዎም፣ ብኣይ እመኑ፣ ብኣምላኽ ከኣ እመኑ። ኣየገድስን እዩ መን ኣሎ ኣብ ዙርያኹም። ጴጥሮስ ዝኣክል እኮ ክፍለየካ እኮ ኢልካ ቀሊል ነገር ኣይኮነን እኮ። ይሁዳ ዝኣክል፣ እቶም ሃዋርያሲ ቀሊል ነገር ኣይኮነን። ብዓብዩ ኸዓ ጎይታ፣ ብዓብዩ ኸዓ ጎይታ ገዲፍዎም እዩ ዝኸይድ ዘሎ። ዝክሩ ምሽ ኣብቶም ሰብ ኤማሁስ ዝክርዎም እንዲኹም ምሽ? ተስፋ ቆሪጾምሲ መገዲ እንዳኸዱ ከለዉ፣ ናብ ዓዶም ናብ ማሕረሶም እንዳኸዱ ከለዉ ጎይታስ ሕውስ ኢልዎም። ዝክሩ ኢኹም ምሽ? ስቕ ኢልካ እኮ ኢሎም። ስቕ ኢልካ። 3 ዓመትን 6 ወርሕንሲ ብኻ ሰሪሕና። ብኻ ስቕ ኢልና ገንዘብ ኣኪብና። ስቕ ኢሉ መንግስቲ ክተክል እየ እንዳበለ፣ ከምዚ ክገብር እየ እንዳበለ። ምጽእ ኢሉ ጎይታስ፣ ብዛዕባ መን ኢኹም ትዛረቡ ዘለኹም? እንታይ ዶ ዝኾነ ነገር ኣሎ እዩ ኣብዚ ዓዲ ኣብ የሩሳሌም? ንስኻ መን ኢኻ? ሓዱሽ ዲኻ? ሕጂ ዲኻ መጺኻ ካብ ማርስ፣ ካብ ሰማይ? ሕጂ ዲኻ ኣብዚ ዝኸውን ዘሎ ኣይሰማዕኻን? እቲ ክርስቶስ ዝበሃል ብቓልን ብግብርን ክኢላ ነቢ፣ ተስፋ ዝገበርናዮ ነቢ፣ ህይወትና ዝሃብናዮ ነቢ፣ ዕድመና ዝሃብናዮ ነቢ፣ ስራሕና ዝሃብናዮ፣ ሓዳርና ዝሃብናዮ ነቢ፣ ከንግሰና ኢልና ዝተጸበናዮ ነቢ መይቱ ገዲፉና ኸይዱ። ሕጂ ከምኡ እዩ ዝብሎም ዘሎ። ንምንታይ ልብኹም ሽበር ዘሎ? ንምንታይ ትጭነቑ ኣለኹም? ክኸይድ እየ ስለ ዝበልኩኹም? ጴጥሮስ ክኸይድ ስለ ዝበልኩኹም? ኖ፣ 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 ኖ። እመንዎ ንእግዚኣብሔር ዝብሎም ዘሎ። ብኣምላኽ እመኑ እጆኹም። ብክርስቶስ እመኑ። ብኣይ እመኑ። እንታይ ዘፍሪ ነገር ትሓልፉ ኣለኹም? እንታይ ዘጨንቕ ነገር ትሓልፉ ኣለኹም? እንታይ ዘሰንብደኩም ነገር ትሓልፉ ኣለኹም? እምበኣር ሎሚ ንግሆ ኣምላኽ ከምዚ ዝብል ዘሎ፣ ብኣምላኽ እመኑ። ብኣምላኽ እመኑ፣ ብኣይ ከዓ እመኑ። ኣነ እቲ ኩሉ ዝኽእል ኣምላኽ እየ። ኣነ ሽግርኩምን ጭንቀትኩምን ጾርኩምን ክወስድ ዝኽእል ኣምላኽ እየ። እመኑኒ። በቲ ዝለኣኾ ወዱ ከዓ እመኑ። ኣጆኹም፣ ኣነ ምሳኹም እየ እዩ ዝብሎም ዘሎ። እግዚኣብሔር ዝተባረኸ ይኹን። ኢየሱስ ክርስቶስ ጎይታ እዩ። ክሳዕ መዓዝ ኢና ንኣምኖ ኣምላኽ? ክሳዕ መዓስ ኢኻ ትኣምኖ እስኪ በሎ እቲ ጎንኻ ዘሎ ሰብ። ንኣምላኽ ሲ ክሳዕ መዓስ ኢኻ? ክሳዕ መዓስ ኢና ንኣምኖ? ክሳዕ መዓስ? ክሳዕ ሞት እሙን ኩን እሞ ኣነ ከዓኒ ኣኽሊል ህይወት ክህበካ እየ ኢሉ። እዚ ኣምላኽ ዝእመን ኣምላኽ እዩ። እዚ ኣምላኽ እንታይ ዝገብር ኣምላኽ እዩ? ዝእመን ኣምላኽ እዩ። እቲ ምሽባር ዝብል ቃል ምድካም እዩ፣ ምጭናቕ እዩ፣ ተስፋ ምቑራጽ ማለት እዩ፣ ምሕላል ማለት እዩ። እቲ ምሽባር ኢልዎ ዘሎ መጽሓፍ ቅዱስና ምድካም፣ ብእምነት ምድካም፣ ብተስፋ ምድካም፣ ምሕላል፣ ደይ ምጽላይ። ተስፋ ዝቆረጸ ሰብ ኣይጽልን እዩ። ተስፋ ዘይብሉ ሰብ እንታይ ኣይገብርን እዩ? ኣይጽልን እዩ። ሰይጣን ከዓ ካብቲ ቀዳማይ ዝገብሮ ነገር እንታይ እዩ? ነታ እግዚኣብሔር ዝሃበና ተስፋ እንታይ ዝገብራ? ዝሃርማ። ተስፋ ዝቆረጸ ሰብ ዝቐሎ እንታይ እዩ? ምሽባር እዩ ዝቐሎ፣ ምጭናቕ እዩ ዝቐሎ፣ ምሽጋር እዩ ዝቐሎ። እንድሕር ተሸቢርካ፣ እንድሕር ተሃዊካ ኣለኻ፣ ቅኑዕ ሓሳብ ክትሓስብ ኣይትኽእልን ኢኻ። ጽቡቕ ሓሳብ ክትሓስብ ኣይትኽእልን ኢኻ። ስለዚ መጽሓፍ ቅዱስ ከምዚ ይብል፣ "ህድእ በሉ እሞ ኣነ ኸዓ ኣምላኽ ምዃነይ እንታይ ግበሩ? ህዳእ፣ ልብኻ ኣህዳእዮ። ዘፍርህ ነገር ኣይመጽእን እዩ ኣይኮንኩን ዝብለካ ዘለኹ። ዘጨንቕ ነገር የለን ኣይኮንኩን ዝብለካ ዘለኹ። ዘሰንብድ ነገር የለን ኣይኮንኩን ዝብለካ ዘለኹ። እንታይ ደኣ? ልብኻ ኣህዳእዮ፣ መንፈስካ ኣህዳእዮ፣ ልብኹም ኣይሸበር፣ ልብኹም ኣይጨነቕ። ኪኖቲ ጸበባ፣ ኪኖቲ ፈተና፣ ኪኖቲ ማዕበል፣ ኪኖቲ ዝርብሸኩም ዘሎ ነገርሲ ናይ እግዚኣብሔር ራእይ፣ ናይ እግዚኣብሔር እምነት፣ ናይ እግዚኣብሔር ከኣልነት ራእይ እዩ ዝብል ዘሎ። ኣሜን ክሰምዕ፣ ኣሜን። ጭናቕ እዩ ምሽባር። ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቁ። ጽባሕ ባዕላ እንታይ ትኸውን እያ? ትጭነቕ እያ። ብዛዕባ ጽባሕ ኣይትጨነቁ። ብዛዕባ ነገርኩም ኣይትጨነቁ። ልብኹም እንታይ ግበርዎ? ኣህድእዎ። ልብኹም ኣዕርፍዎ። ብኣምላኽ እመኑ፣ ብኣይ ከዓ እመኑ። እቲ ልቢ ናይ ሰብ ኩለንተና እዩ። ልቢ ናይ ሰብ እንታይ እዩ? ኩለንተና እዩ። መጽሓፍ ቅዱስና ሓንሳብ መንፈስ ይብሎ ንልብና፣ ሓንሳብ ነፍሲ ይብሎ እዩ። ግን እንታይ ማለት እዩ? ናይ ህይወትና፣ ናይቲ መንፈሳዊ ህይወትና ኣውራ ነገር፣ ኮር ነገር ኣበይ እዩ ዘሎ? ኣብ ልብና እዩ ዘሎ። ንእግዚኣብሔር ኣምላክካ ብምሉእ ልብኻ፣ ብምሉእ ሓይልኻ፣ ብምሉእ ሓሳብካ እንታይ ግበሮ? ኣፍቅሮ። ልቢ ናይ ሰብ ኩለንተና እዩ። ዋላ ኣብቲ ስጋዊ ህይወትና ከምኡ እዩ፣ ምሽ? ልቢ እንድሕር ጠጠው ኢላ ኣብ ሰማይ የራኽበና ማለት እዩ። ኣብ መንፈሳዊ ዓለም ከኣ እሱ እዩ። ልቢ እቲ ኣውራ ነገር እዩ፣ ቀንዲ ነገር እዩ። ስለዚ ኣብ ልብና እንታይ ክንከውን ዘለና? ክንሃድእ ዘለና። እስኪ ኣብ ልብኻ ህዳእ በልዎ። ኣብ ውሽጥኻ ህዳእ በልዎ እስኪ። ኣብ መንፈስካ ህዳእ በልዎ እስኪ። ኢየሱስ ክርስቶስ ጎይታ እዩ። ወደየ ኢልዎ ኸዓ መጽሓፍ ምሳሌ። ወደየ እንታይ ካ ሃበኒ? ልብኻ ሃበኒ። ንልብኻ ክህድኦ፣ ንልብኻ ከዕርፎ ይደሊ ኣለኹ። ልብኻ እንታይ ግበረኒ? ሃበኒ። ሕጂ ጎይታ የሱስ ክርስቶስ ኣብዚ ምዕራፍ እዚ ነገራት ከም ዘለዎ ከሎ እዩ እንታይ ዝብሎም ዘሎ? ኣይትሸበሩ፣ ኣይትሸበሩ። ንሱ ነገራት ከም ዘለዎ ከሎ ክህድኣካ ይኽእል እዩ። ንሱ ከዓኒ ነገራትካ ኣህዲኡ ከዓኒ ክህድኣካ፣ ክልተ ነገር እዩ ዝገብር። ሓደ ከም ዘለዎ ከሎ ስቕ ኢሉ ይህድኣካ። ኣንታ ኣሜን እባ በለኒ። ክትሃድእ እኮ ኢኻ ዝብለካ ዘለኹ። ሸገርገር እንዲኻ ትብል ዘለኻ ሎሚ። ተጨኒቀ እንዲኻ ዘለኻ፣ ክህድኣካ እዩ እግዚኣብሔር። እቲ ካልኣይ ዝገብሮ ከዓ ዘጨንቀካ ዘሎ ማዕበል፣ ነቲ ዝርብሸካ ዘሎ ማዕበል፣ ነቲ ንፋስ እንታይ ግበሮ ይብል? ኣህድኦ ይብል እሞኒ፣ ነቲ ንፋስ ገኒሑ ከዓ እንታይ ይገብረካ? ጸጥ የብለካ፣ ይህድኣካ። እግዚኣብሔር ዝተመስገነ። ክልተ ነገር እዩ ዝገብር። ዝክሮ ጳውሎስ ሲ ጸልዩ ምሽ? ጸልዩ። በጃኻ እዚ ግራጭ ሲ እንታይ ግበረለይ ኢልዎ? ውሰደለይ ኢልዎ። ሕጂ እግዚኣብሔር ገለገሊኡ ነገራትና ከም ዘለዎ ከሎ እዩ ዝህድኣና። ከም ዘለዎ ከሎ። ምሳይ ኣለኹም ዶ? ኣሜን በል ደሓን። ደሓር ክርዳእካ እዩ፣ ኣሜን በል። ገለገለ ከዓኒ ነቲ ዘጨንቐና ዘሎ፣ ነቲ ዘፍርሃና ዘሎ፣ ነቲ ዝርብሸና ዘሎ፣ ነቲ ልብና ዘዕገርግር ዘሎ ማዕበል እንታይ ገብሮ? ፈጺሙ እንታይ ገብሮ? ይህድኦ፣ ይኣልዮ ካብ ህይወትና። ሃሌሉያ። ኣኖ ኣይኣለልካን ኢልዎ። ኣይኣለልካን። ግን ከ ከም ዘለኻዮ ከለኻ ንዕኡ ዘኽእል፣ ንዕኡ ዘንብር፣ ንዕኡ ዘውፅእ፣ ንዕኡ ከም ዘለኻዮ ምስኡ ክትመላለስ ዝገብረካ ግን ጸጋ፣ ጸጋ እስኪ በሉ። ጸጋ እስኪ በሉ። ዘኽእል ጸጋ ኣለዎ እግዚኣብሔር። ዝህድእ ጸጋ ኣለዎ እግዚኣብሔር። ዘዕርፍ ጸጋ ኣለዎ እግዚኣብሔር። ገለገለ ሰባት እኮ ብዘይ ምጭናቕካ ይጭነቁ ኣለዉ። እስኻ ብዘይ ምጭናቕካስ ይጭነቁ። እንታይ ኮይኑ ዘይጭነቕ? ኣይጭነቕን እየ። ዋ፣ እንታይ ዘጨንቕ ኣለና? እስኻ ብዘይ ምጭናቕካ ዝጭነቁ ምሽ ኣለዉ። እስኻ ብዘይ ምርባሽካስ ይርበሹ። ኖ፣ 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 ይህድእና እግዚኣብሔር እስኪ በል። ኣነ ሃዲኤ እስኪ በል። ሃሌሉያ። ዋ፣ እንታይ ኮይና እያ እሱ ኢላ ትዝምር ዘላ? ኣይርድኣን ድዩ ይብሉ። ኖ፣ ኖ፣ ይርድኣ እዩ። ግን ሃዲኣ እያ። ይህድእዋ እዩ። ልባ ህድእዎ እዩ። መንፈሳ ህድእዎ እዩ። ንነፍሳ ህድእዎ እዩ። ቀዳማይ ፓስተር ገሬ ክምህረና ከሎ እንታይ ኢሉ? ሃና ኮኒ ባጮላ ኮ ነይራ እያ። መን እያ እታ ጴኒና? ኣብ ቤተክርስትያን እኮ መዓት ጴኒና እየን ዘለዋ። መዓት። ዘይሽም ዘይወፃልና ኮይኑ እምበረ፣ ኣወዳት ጴኒና ኣለዉ፣ ኣዋልድ ጴኒና ኣለዋ። እንታይ ኮይና እያ? እንታይ ኮይኑ እዩ? እንታይ ኮይኑ እዩ ዘይትወልድ? እንታይ ኮይኑ እዩ ነገሩ ዘይሰልጦ? መዓት ጴኒና እዮም ዘለዉ። ቀዳማይ ንጽሊ ከለና ምስ ጎም ንብል ነርና፣ ሻዊት ሓወይ። እግዚኣብሔር ግና ንሃና ልባ እንታይ ገበሩ ኢልዋ? ኣህድኣ። ስለ ዝወለድካ ጥራሕ ኣይኮነን፣ ስለ ዝቐደምካ ኣይኮነን። ኣነ ትንቢት መጺኒ ኸዓ፣ እስኪ ነቲ ጎንኻ ዘሎ ስለ ዝቐደምካ ኣይኮነን በሎ። ስለ ዝቐደምካ ኣይኮነን፣ ስለ ኣብዚሕካ ዝወለድካ ኣይኮነን በሎ እስኪ። ማርዳዛ ካታቫሊያ ቮሴ ኬሌቬዲያስያ። ትማሊ ሓደ ፓስተር ሰብኽ ነይሩስ ከምዚ ኢሉ፣ እቲ ሃና ትጽልዮስ ኢሉ። ሃና ብዛዕባ ውላድ እያ ትጽሊ ምሽ? ፓስተረይ፣ ብዛዕባ ውላድ ትጽሊ ከላ ግን ንቤት ኣምላኽ ኢላ እያ ትጽሊ። እቲ ሃና ትጽልዮስ ናብ መን እዩ ዝሓልፍ ነይሩ? ናብ ኣምላኽ ይሓልፍ። ግን መን እያ ትቕበሎ ነይራ እቲ ናይ ሃና ጸሎት? እታ ትወልድ፣ ስኢላ ትወልድ ከ፣ ያዕቆብ ኣይጽልን ያዕቆብ ብዛዕባ ውላድ። ግን ስኢላ ትወልድ እያ። ሓንቲ መዓልቲ ውላድ ሃበኒ ኢላ ጴኒና ጸልያ ኣይትፈልጥን እያ። ሃና እያ ትጽሊ። እቲ ናይ ሃና ጸሎት ግና ናብ ጴኒና ይሓልፍ። ጴኒና ትወልድ። እቲኣ ትጽሊ፣ ጴኒና ትወልድ፣ እቲኣ ትጽሊ፣ ጴኒና ትወልድ። ነገር ዝደንጎየ ንኽብሪ ይብል ኣለኹ። ንሓደ ሰብ መልእኽቲ፣ ነገር ዝደንጎየ ንኽብሪ እዩ። ነገር ዝተበላሸወ ንኽብሪ እዩ። ነገር ተዓጽዩ ዘሎ ንኽብሪ እዩ። ልብኻ ይሸበር ኣጆኻ። ልብኻ ይሸበር ኣጆኻ። ደንጉዩ ኣሎ ንኽብሪ እዩ። ማህፀን ሃና ተዓጽዩ ኣሎ ግን ንኽብሪ እዩ። ማህፀን ሳራ ደንጉዩ ኣሎ ግን ንኽብሪ እዩ። ነገራ ደንጉዩ ኣሎ፣ ነገራ ኣብዩ ኣሎ ግን ንኽብሪ እዩ። ኣጆኻ፣ ልብኻ ኣይሸበር፣ ኣይሸበር። ጥዕና ደንጉዩ ኣሎ ንኽብሪ እዩ። ዋላ እታ ትዝክሮ እንዲኹም፣ ኣብታ ጎይታ እኮ ከምኡ ኢልዎም፣ እዚ ሕማም እዚ ሲ ንምንታይ ኢልዎም? ምስ ለኣኸሉ፣ እዚ ሕማም እዚ ንሞት ኣይኮነን፣ ንኽብሪ እዩ። ሕማም ንኽብሪ ኣሎ? እወ ኣሎ። ምዕጻው ንኽብሪ ኣሎ? እወ ኣሎ። መንፈሳዊ ዓለም እንድሕር ክርዳእካ ጀሚሩ ኣሎ። እግዚኣብሔር ክሰርሕ እንድሕር ደልዩ፣ ሃሌሉያ፣ ኣሎ። ንኽብሪ እዩ። ንኽብሪ፣ ልብኹም ኣይሸበር፣ ንኽብሪ እዩ። ልብኹም ኣይጨነቕ፣ ንኽብሪ እዩ። እግዚኣብሔር ይሰርሕ እዩ ዘሎ። እግዚኣብሔር የመልክዖ እዩ ዘሎ። እግዚኣብሔር የበጃጅዎ እዩ ዘሎ። እግዚኣብሔር የጸባብቆ እዩ ዘሎ። 1 ሳሙኤል፣ 1 ሳሙኤል፣ 1 ሳሙኤል ብኣጀንዳ ኣምላኽ ዝመጸ፣ 1 ሳሙኤል ብምኽሪ ኣምላኽ ዝመጸ። ሃሌሉያ። ልብኹም ኣይሸበር። ሃና ኸዓኒ ብጣዕሚ ብዓዳይ ፓስተር ክምህረና ከሎ ከመይ ከም ተባረኩ። ሃና ኸዓ ተሲኣ ከደት፣ ከደት፣ ከይዳ። ሓደ መዓልቲ ክሰርሖ እስራኤል፣ ሓደ መዓልቲ ክመጽእ እዩ። ልበይ ኣይጭነቕን እዩ፣ ልበይ ኣይሽገርን እዩ። ሃና ክጽሊ ከለኩ ኣብቲ ካልኣይ ምዕራፍ እንታይ ድያ ምስለኩም? ልበይ ብእግዚኣብሔር ይሕጎስ ኣሎ፣ ብምድሓኑ ኸዓ እንታይ ኮይነ እየ? ተሓጒሰ እየ። ኣፈይ ከዓ ናብ ጸላእተይ ሃህ ኢሉ ኣሎ። ልበይ ብእግዚኣብሔር ይሕጎስ ኣሎ። ሃሌሉያ። እሱ ኩሉ ዝፈልጥ ኣምላኽ እዩ ኢላ። እንተደልዩ ክብ የብል፣ እንተደልዩ ከዓ የውርድ፣ እንተደልዩ ይሸይም፣ እንተደልዩ ከዓ ድላዩ ዝገብር ኣምላኽ እዩ። ኣነ ግና ልበይ ብእግዚኣብሔር እንታይ ይገብር ኣሎ? ይሕጎስ ኣሎ። ህድእዎ ልብኹም፣ ግዲ የብልኩም፣ ንህድእዎ። ኣምላኽ ሰርሕ እዩ። ሃሌሉያ። ልብና ናይ ህልውና ኮርና እዩ። ልብና ናይ ስምዒትና ሰንተር እዩ። ልብና ናይ ሓሳባትና ምንጪ እዩ። ልብና ኣብ መንፈስና፣ ኣብ መንፈስ ሓሳባት ኣሎ፣ ስምዒት ኣሎ፣ ፍቓድ ኣሎ። ልብና ካብኡ እዩ። እግዚኣብሔር ይመስገን። ልብኹም ትሃድእ ከላ ነፍስኹም ትሃድእ። ነፍስኹም ምስ ሃደአት ከዓኒ ክትጽልዩ ትኽእሉ፣ ክትኣምኑ ትኽእሉ፣ ክትሓስቡ ትኽእሉ፣ ክትዛረቡ ትኽእሉ። እግዚኣብሔር ዝተመስገነ ይኹን። ሎሚ እምበኣር መጽሓፍ መንፈስ ቅዱስ እዩ ዝብለና ዘሎ፣ ልብኹም ኣይሸበር። ዘሸብር ነገር ኣሎ? እወ ኣሎ። ዘጨንቕ ነገር ኣሎ? እወ ኣሎ። ምኽንያቱ እዛ ምድሪ እዚኣ ዝወደቀት ምድሪ እያ። እዛ ዓለም እዚኣ ዝወደቀት ዓለም እያ። ዝተበላሸወት ዓለም እያ። ግና ልብና እንታይ ክንገብሮ ይግባኣና? ንእግዚኣብሔር እንታይ ክንገብሮ ይግባኣና? ክንህድኦ ይግባኣና። ኣምላኽ ዝተመስገነ ይኹን። ሃሌሉያ። የሱስ ክርስቶስ ጎይታ እዩ። ዝክሮ 1 ሳሙኤል፣ ዳዊት ሲ ናብታ ጽልጋ ትበሃል ዓዲ ናብ ፍልስጤማውያን ከይዱ ምሽ? ናብኡ ምስ ከደ ኣብኡ ኸዓ ይብለና፣ ልቦም ዝተመረሩ፣ ተጨነቁ፣ ሰብ ዕዳ ብፍታዎም ናብ ዳዊት ኣሳይለም ሓቲቶም። ባዕሎም እዮም መጺኦም። ዳዊት ኣይጽውዖም። ባዕሎም እዮም መጺኦም። ነብሶም ናይ ሳኦል መግዛእቲ ከቢድዎም፣ ናይ ሳኦል መንግስትነት ከቢድዎም፣ ነብሶም ተጨኒቓ፣ ዕዳ በዚሕዎም፣ ፍርሃት ኮይኑ፣ ጭንቀት ኮይኑ፣ ኖ ኖ ኢሎም ናብ ዳዊት ዘይንኸይድ ናብ ዳዊት መጺኦም። ሓደ እዋን ዳዊትን ሰራዊትን ምስ ከዱ፣ ንወፍሪ ምስ ከዱ፣ ኣማለቃውያን መጺኦም ነታ ዓዲ ብሓዊ እንዲዶማ፣ ኣንስቶምን ኣዋልዶምን ኣወዳቶምን ዘለዎም ንብረት ኩሉ ማሪኾም ከኣ ከይዶም። በሪ ሓውና ቀዳይ ክምህረና ከሎ ከምኡ ኢሉና። ኣማሊቅ ሶ ኢሉ እዩ፣ ሶ ኢሎም እዮም። ኣንስቲ ጥራሕ እዮም ከይ ዝገብሩ። ንኣንስቲ እዮም ዝዋግኡ። ንቆልዓ ሰበይቲ እዮም ዝዋግኡ። ዳዊት እኮ ምስ ሰራዊቱ ኣሎ። ንዑዳ ዘይዋግኡ ከይዱ። ኣይክእሉን እዮም። እስከ ኣይክእሉን እዮም በሉ። ጸላእተይ ኣይክእሉን እዮም እስኪ በሉ። ኣጆኸ ጸላእተይ ኣይክእሉን እዮም በል። ዳዊት ተተመልሰ ፓስተረይ፣ ዘሎ ዓዲ ብሓዊ ነዲዳ፣ ኣንስቶም ተማሪኾም፣ ኣዋልዶም ተማሪኾም፣ ኣወዳቶም ተማሪኾም፣ እታ ካብ ፍልስጤማውያን ብጸግዒ ዝረኸብዋ፣ ተጸጊዖም ዝተቐመጡላ ዓዲ ሓዊ ነዲዳ። ከድኩም ኣንብብዎ እቲ ምዕራፍ። ዳዊት ምስ ተመልሰ ንምብካይ ሓይሊ ክሳዕ ዘስእን ዳዊት በኸየ። እንታይ ማለት እዩ? እንታይ ማለት እዩ? ተጨኒቑ ማለት እኮ። ንምብካይ ሓይሊ ክሳዕ ዝስእን፣ ክሳዕ ዝደክም። ብዛዕባ ኣወዳቱ፣ ብዛዕባ ኣዋልዱ፣ ብዛዕባ እተን ክልተ ጽቡቓት ኣንስቱ፣ ብዛዕባ እታ ሃገር፣ ብዛዕባ እታ ምድሪ፣ ብዛዕባ እቲ ንብረት ኩሉ ሓዚኑ ልቡ ጉህዩ። ዝገርም ነገር ከኣ እቶም ምስኡ ዝመጹ፣ እቶም ባዕሎም ዝመጹ ከኣ ዳዊት ክቐትልዎ ኢሎም ተሲኦሞ። ዳዊት ኣዝዩ ጨነቆ ይብል። እታ ቃል ትገርም እያ። በታ ናይ ኣማሌቃውያን ውግእ ኣለዎ። እሱ ከይኣኸሎ ከኣ ኣሕዋቱ ከኣ ተሲኦሞ። ዝኸፍአ ነገር ኣሕዋትካ ክትስኡኻ ከለዎ እዩ። ባይዘወይ እቲ ናይ ጸላኢ እኮ ንፈልጦ ኢና። በየን ይመጽእ፣ ከመይ ይመጽእ ንፈልጦ ኢና። ሽግር የብሉ። ዝኸፍአ ነገር ኣሕዋትካ ክለዓሉኻ ከለዎ እሱ ከቢድ እዩ። እሱ ኣይከኣልን እዩ። ዝኣመንካዮ ሓውኻ ብሕቖኻ ክወግኣካ ከሎ፣ ዝኣመንካዮ ሓውኻ ክለዓለካ ከሎ እሱ ኣይከኣልን። ንሓውኻ እንታይ ከሞ ክትገብሮ? ጸላኢ እኮ ሰይጣን እኮ ቀሊል እዩ። ኣሰራርሑ ንፈልጦ፣ ብኸመይ መንገዲ ይመጽእ፣ እንታይ ይገብር ኩሉ ንፈልጦ ኢና። ምንም ሽግር የለን። ንፋለጥ ኢና ምስ ሰይጣን። ተሲኦሞ ክቐትልዎ ብዳርባ እምኒ ስጋዕ ዝደልዩ እንታይ ገይሮም ተስእዎምና። ዳዊት ኣዝዩ ጨነቆ ምስ በለ ድሕሪያ ከምዚኣ ትብል፣ ዳዊት ግና ልቡ ብእግዚኣብሔር ኣበርትዐ ወይ ድማ ኣጽንዐ። በጃኹም በለዋ፣ ዳዊት ልቡ ብእግዚኣብሔር ኣጽንዐ፣ ዳዊት ከዓ ጸንዐ ትብል። እግዚኣብሔር ይባረክ። ሃሌሉያ። እንታይ ገበረ ዳዊት? ልቡ ብእግዚኣብሔር እንታይ ገበረ? ኣጽንዐ። እቲ ኣጽንዐ ዝብል ቃል ኣበርትዐ ማለት እዩ። ልቡ ኣበራትዐ ማለት እዩ። ከባቢኻ ጸልማት ኣሎ፣ ኣሕዋትካ ተሲኦም ኣለዉ፣ ኣማሊቕ ውግእ ኣልዒሎምልካ ኣለዉ፣ ነገር ኩሉ ተባላሽዩ ኣሎ፣ ነገር ኩሉ ከምቲ ዝደለኻዮ ኣይኮነን። ግንከ ዳዊት ልቡ ብእግዚኣብሔር ጸንዐ። ኣታ ሰብ ኣሎ ድዩ? ዳዊት ልቡ ብእግዚኣብሔር ጸንዐ፣ ልቡ ኣበርትዐ። ኣሐየለ፣ ልቡ ኣሐየለ፣ ልቡ ኣደልደለ። ኣጆኻ፣ ኣጆኺ ነብሰይ። ኣብ መዝሙር ዳዊት ምስ ከምኡ ኢሉ ነብሰይ ኢልዋ፣ ንምንታይ ትጉሂ? ንምንታይ ከ ተጨንቕኒ ኣለኺ? ስለ ምድሓን ገጹ ንኣምላኸይ ከመስግኖ እየ እሞ ተስፋኺ ኣብ ኣምላኽ ግበሪ፣ ኣይተጨንቕኒ ኢልዋ። ናብ መስትያት ወሲድዋ፣ ናብ ቤትሮ ወሲድዋ፣ ነብሰይ ኢልዋ፣ ስምዒ ኢልዋ፣ ኣይተጨንቕኒ፣ ኣይትረብሽኒ፣ ኣይትሃውኽኒ፣ ስለ ምድሓን ገጹ፣ ስለቲ እግዚኣብሔር ዝገበረለይ ነገር ንኣምላኽ ከመስግኖ እየ። ልብኺ ብእግዚኣብሔር ኣበርትዒ፣ ልብኺ ብእግዚኣብሔር ተስፋ ግበሪ፣ ኣይትረብሽኒ። ነብስኹም በልዋ፣ ነብስኹም በልዋ፣ ኣይትረብሽኒ በልዋ፣ ኣይተጨንቕኒ በልዋ። ንኣምላኽ ይኣምኖ እየ በልዋ። ኣምላኽ ተዛሪብኒ እዩ በልዋ። ቃል ኣለኒ በልዋ። ነብሲ ናብ ዝበርትዐት እያ ትኸይድ። ስጋ ተበርቲዑ ናብ ስጋ ትኸይድ፣ መንፈስና እንተበርቲዑ ከዓ። ስለዚ ነብሲ ዋና እዩ። ነብሲ ኣውራ ነገር እዩ። ነብስኹም ብኣምላኽ ኣበርትዕዋ፣ ብቓል ኣምላኽ ኣበርትዕዋ፣ ብእምነት ኣበርትዕዋ፣ ብተስፋ ኣምላኽ ኣበርትዕዋ። ቃል እግዚኣብሔር ኣንብቡ። ነቲ ዘንበብኩሞ ቃል ከዓ ጠጠው በልዎ። ነቲ ዘንበብኩሞ ቃል ከዓ እመንዎ። ነቲ ዘንበብኩሞ ቃል ከዓ ናብ ጸሎት ውሰድዎ። ጸልዩ። እግዚኣብሔር ዝተባረኸ ይኹን። እግዚኣብሔር ዝእመን ኣምላኽ እዩ። ዝእመን ኣምላኽ እዩ። ዝእመን ኣምላኽ እዩ። ዝእመን ኣምላኽ እዩ። እመኑ፣ ንእመኑ። ኣብ ዝኾነ ኩነታት ብዘየገድስ፣ ብዘየገድስ ልብኹም ኣይሸበር። ኣምላኽ ካብዚ ነገር እዚ እውን ገለ ነገር ከውፅእ ይኽእል ኢልኩም እመኑ፣ ጠጠው በሉ። ካብ ዝተበላሸወ ነገር፣ ካብቲ ገንቢ መዓር ምውፃእ ዝኽእል ኣምላኽ ስለ ዝኾነ፣ ዋላ ተበላሽዩ ዘሎ ነገር ጠጠው በሉ እጆኹም። ኣምላኽ ይኽእል እዩ በሉ እጆኹም። ይኽእል እዩ ኣምላኽ በሉ። ይኽእል እዩ ኣምላኽ። ካብቲ ገንቢ መዓር ምውፃእ ይኽእል እዩ። ካብ ተበላሸወ ነገር ህይወት ምዝራእ ይኽእል እዩ። ካብቲ ፋሕ ዝበለ ዓጻጽምቲ፣ ካብቲ ዝደረቐ ዓጻጽምቲ፣ ካብቲ ዝጨነወ፣ ካብቲ ዝተበላሸወ፣ ካብቲ መርኣይ ዘይብሉ ነገር ጥዑም ህይወት ዘለዎ፣ ሽታ ዘለዎ፣ እግዚኣብሔር ዝተመስገን፣ መልክዕ ዘለዎ ከውፅእ ዝኽእል ኣምላኽ እዩ። እመንዎ። ከምኡ እዩ ዝብል ዘሎ፣ እመኑ ብኣምላኽ። ኣነ ክኸይደ ስለ ዝበልኩ፣ ጴጥሮስ ከም ስለ ዝበለ፣ ከም ብኡ ኣይትጨነቁ፣ ብኣምላኽ እመኑ፣ ብኣይ ከዓ እመኑ። እመኑ። እምነት ኣብ መጽሓፍ ቅዱስ ተኣውራ ነገር እዩ። ዕብራውያን ክነግረና ከሎ 11፣ ብዘይ እምነት ንኣምላኽ ክተስምሩ ኣይትኽእሉን ኢኹም። እምነት ኣውራ ነገር እዩ። ሕጂ እግዚኣብሔር ኣብ ቦታ እምነት ክረኽበና ይደሊ እዩ። ኣብ ሰፈር እምነት ክንጸንሖ ይደሊ እግዚኣብሔር። ኣሚንናዮ ጠጠው ክንብል ይደሊ እግዚኣብሔር። ኣምላኽ ዝተመስገነ ይኹን። ሃሌሉያ። ኢየሱስ ክርስቶስ ጎይታ እዩ። ንኣምላኽ ክኣምኖ እየ እስኪ በሉ። ኣብ ኩሉ ነገራተይ ክኣምኖ እየ እስኪ በሉ። ኣብ ኩሉ ኩነታተይ ክኣምኖ እየ በሉ። ኣብቲ ዝተወደአ ነገረይ ክኣምኖ እየ በሉ። ኣብቲ ዝተበላሸወ ነገረይ ክኣምኖ እየ በሉ። ኣብቲ መልክዕ ዘይብሉ ነገራተይ ክኣምኖ እየ በሉ። ኣብቲ ተስፋ ዘይብሉ ነገራተይ ክኣምኖ እየ በሉ። ዝእመን ኣምላኽ ስለ ዝኾነ። ሓድሽ ኪዳን ትዝክርዋ ኢኹም። ማርያም ኣብቲ ቃና ዘገሊላ ጎይታ የሱስ ክርስቶስ ዓዲሙ ምስ መጸሲ ተወደአ ኣጋንእ ጸኒሕዎ። ጎይታ ማርያም ግና ከምዚ ኢላቶም፣ እቶም ኣሰለፍቲ ከይዳ ኣጋንእ ተወዲኡ ኣሎ፣ ወይኒ ተወዲኡ ኣሎ፣ ግን እሱ ዝብለኩም ዘበለ ኩሉ ግበሩ። እንታይ ማለት እዩ? እመንዎ። እሱ እንተኢሉ ክገብር እዩ። ሰብ ኣሎ ድዩ? እሱ እንተኢሉ ክገብር እዩ። እሱ እንድሕር ተዛሪቡ ክፍጽም እዩ። እሱ በለ ኮነ፣ እሱ ኣዘዘ ቆመ እዩ ነገሩ። ስለዚ ላርዳዛካ ዳቫና ሰሎቮንያ ሰፕሬዜቬድያ ምጽእ ኢላ፣ ምጽእ ኢሉ ከዓኒ ነቲ ኣጋንእ ማይ ምልእዎ። ነዚ ኣጋንእ እወ፣ ነዚ ወይኒ ዝነበሮ እወ፣ ነዚ ጥዑም ነገር ዝነበሮስ ማይ እወ፣ ነዚ ጥዑም ሽታ፣ ጥዑም መልክዕ፣ ጥዑም ሕብሪ፣ ጥዑም ቃና ዝነበሮስ ማይ ክንመልኦ እወ፣ ማይ ምልእዎ። ከም ቃልካ ይኹን። ነቲ ወይኒ ዝነበሮ ሲ ብጽሩይ ማይ ገይሮም ኣይመስልን እዩ እኮ። ኣይመስልን እዩ። እመን ወጀኹም፣ እመን ወጀኹም፣ እመን ወጀኹም። ነገርኩም እግዚኣብሔር ክልውጦ እዩ። ኣጨኒቑና ዘሎ፣ ዘሸብረና ዘሎ፣ ዘፍርሃና ዘሎ፣ ዘስግኣና ዘሎ ነገራት ኣሎ። ኣጆኹም ንዕኡ እንታይ ግበሩ? ኣብኡ እንታይ ግበሩ? ንኣምላኽ እንታይ ግበሩ? እመኑ። ብዛዕባ ደቅኹም እመንዎ። ብዛዕባ ሓዳርኩም እመንዎ። ብዛዕባ ጥዕናኹም እመንዎ። ብዛዕባ ፋይናንስኩም እመንዎ። ብዛዕባ ቢዝነስኩም እመንዎ። ብዛዕባ እቲ ዝበለኩም ዝተዛረበኩም እመንዎ። እሱ ዝበሎ እዩ ዝገብር ኣምላኽ። እቲ ኣባኻትኩም ሰናይ ግብሪ ዝጀመረ ኣምላኽ ንሱ ክሳዕ እታ መዓልቲ እዚኣ ከም ዘፈጽመኩም እዚ ተረዲኤ ኣለኹ ኢሉ መጽሓፍ ቅዱስ። ስለዚ መልእኽተይ ሎም ንግሆ እዚ ሓደ ሰብ ዝኾን መልእኽቲ እዚ ሎም ንግሆ፣ ልብኻ ኣይሸበር፣ ብኣምላኽ እመን፣ ብክርስቶስ ከዓ። እሱ ኣዶናይ እዩ። ንሱ ኤልሻዳይ እዩ። ንሱ ኩሉ ዝኽእል ኣምላኽ እዩ። ተሲና ክንጽሊ ኢና። ሃሌሉያ። ላርዳ ዛካዳቫና ሳክላቫድያ ሜለዞቮዶስ ኤለቬኔሜድያ። ስምካ ንዘለዓለም ይባረኽ። ኣታ ኩሉ ትኽእል ኣምላኽ፣ ኣታ ኩሉ ትኽእል ኣምላኽ። ሃሌሉያ። እስኪ ምሳይ ኣዶናይ እዩ በሉ። እሱ ኤልሻዳይ እዩ በሉ እስኪ። እሱ ኩሉ ዝኽእል ኣምላኽ እዩ በሉ እስኪ። ኩሉ ከም ትኽእል፣ ነቲ ዝመደብካዮ ኸዓ ዝኽልክለካ ከም ዘየልቦ ኣርጊጸ እፈልጥ ኣለኹ ኢሉ። ሃሌሉያ። ኣርጊጸ እፈልጥ ኣለኹ። እስኻ ኩሉ ኢኻ ትኽእል። እስኻ ጨንቀካ ነገር የለን፣ ዝስምዓካ ነገር የለን፣ ዘፍርሃካ ነገር የለን። ማላዛካ ዳቫንያስ። ኣምነካ ይበልዎ እስኪ። ይኣምነካ ይበልዎ። ኣብ ገምገምቲ ባሕሪ ኮይነ ይኣምነካ ኣለኹ በልዎ። ጎልያድ ኣብ ቅድመይ ከሎ ይኣምነካ ኣለኹ በልዎ። ባሕሪ ኣብ ቅድመይ ከሎ ይኣምነካ ኣለኹ በልዎ። ጎልያድ ኣብ ቅድመይ ከሎ፣ ነገራት ኣብ ቅድመይ ከሎ፣ ማዕበል ኣብ ቅድመይ ከሎ፣ ንፋስ ኣብ ቅድመይ ከሎ ይኣምነካ እየ በልዎ። ማዛካዳላ ቫዛካዳላ ቫዲና ማዛካልያስ። ኣምነካየ ንኹሉ ግዜ፣ ኣምነካየ ንዘለኣለም፣ ኣምነካየ ንኹሉ ግዜ፣ ኣምነካየ። እመን ኢኻ ንኹሉ ግዜ፣ እመን ኢኻ ንዘለኣለም።